ብስማ ኣባቦናን ወል ተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ፍቁራት ሕዋትን ሓተይን ብሩኽ ዳግማይ ትንሳኤ ይግበረልና። ብሩኽ ሰንበት መለኮታዊ ምሕረት ይግበረልና። ከም መልሲ ነቲ መለኮታዊ ምሕረት ከዓ ህያው ተስፋ ስለ ዝኾነ ብሩኽ ሰንበት ተስፋ፣ ህያው ተስፋ፣ መልሲ ነቲ መለኮታዊ ምሕረት ናይ ጎይታና ይግበረልና። ቀዳማይ ንባብ ካብ ግብረ ሃዋርያት ካብ ምዕራፍ 4 ካብ ፍቕዲ 32 ማሕበራዊ ናብራ ክርስቲያን። እቶም ዝኣመኑ ኩላቶም ሓደ ልብን ሓደ ሓሳብን ነበሩ፣ ብኩሉ ብርኪ ነበሩ እምበር ሓደ እኳ ነቲ ገንዘቡ እዚ ናተይ እዩ ዝብል ኣይነበሮምን። ሃዋርያት ከዓ ብዛዕባ ትንሳኤ ጎይታና ኢየሱስ ብዓብዪ ሓይሊ ይምስክሩ ነበሩ። ኣብ ኩሎም ከዓ ዓብዪ መጎስ ነበረ። ኩላቶም መሬት ወይስ ኣባይቲ ዘለዎም ሸይጦም ዋጋት ዝተሸጠ ኣብ እግሪ ሃዋርያት ኣምፂኦም የቐምጥዎ ነበሩ። ነፍሶ ከፍ ከዓ ከከም ዘድልዮ ይመቕልዎ ስለ ዝነበሩ ሓደ እኳ ሽጉር ኣይነበረን። ካብ መዝሙር 118 እግዚኣብሔር ሰናይ እዩ፣ ምሕረቱ ንዘለኣለም ይነብር እዩ እሞ ኣመስግንዎ። ህዝቢ እስራኤል ምሕረቱ ንዘለኣለም ይነብር እዩ ይበሉ። ካህናት እግዚኣብሔር ምሕረቱ ንዘለኣለም ይነብር እዩ ይበሉ። እቶም ንእግዚኣብሔር ዝፈርህዎ ምሕረቱ ንዘለኣለም ይነብር እዩ ይበሉ። ሓይለይን መዝሙረይን እግዚኣብሔር እዩ፣ ንሱ እውን ምድሓነይ ኮነ። ኣብ ድንኳናት ጻድቃን ናይ ዓወት ድምፂ ይልልታ ይስማዕ ኣሎ። ሓይሊ እግዚኣብሔር ዓወት ሃበና። እታ እግዚኣብሔር ዝገበራ መዓልቲ ዓወት እዚኣ እያ፣ ብኣ ንተሓጐስን ባህ ይበለናን። ካልኣይ ንባብ ካብ ቀዳሚት መልእኽቲ ዮሃንስ ካብ ምዕራፍ 5 ካብ ፍቕዲ 1 ንዓለም ዝስዕራ እምነት እዩ። ኣሕዋተይን ሓተይን፣ ኢየሱስ መሲሕ ከም ዝኾነ ዝኣምን ዘበለ ኩሉ ካብ ኣምላኽ ዝተወልደ እዩ። እቲ ንወላዲ ዘፍቅር ኩሉ ከዓ ነቲ ካብኡ ዝተወልደ እውን የፍቅር እዩ። ንኣምላኽ ብምፍቃር ትእዛዛቱ ብምሕላውን ኢና ነቶም ደቂ ኣምላኽ ከም እነፍቅሮም እንፍለጥ። ንኣምላኽ ምፍቃር ማለት ትእዛዛቱ ምሕላው ማለት እዩ። ትእዛዛቱ ከዓ ከቢድ ኣይኮነን። ካብ ኣምላኽ ዝተወልደ ዘበለ ኩሉ ንዓለም ይስዕራ። እታ ንዓለም ንስዕረላ ዓወት ከዓ እምነትና እያ። ንዓለም ዝስዕራ ኸ መን እዩ? እቲ ኢየሱስ ወዲ ኣምላኽ ከም ዝኾነ ዝኣምን ዶ ኣይኮነን። እቲ ብማይን ብደምን ዝመጸ ኢየሱስ ክርስቶስ እዩ። ብማይን ብደምን እዩ እምበር ብማይ ጥራይ ኣይመጸን። እቲ መንፈስ ከዓ ሓቂ ስለ ዝኾነ ንሱ እዩ ዝምስክር። ናይ ሎም ወንጌል ካብ ወንጌል ዮሃንስ ካብ ምዕራፍ 20 ካብ ፍቕዲ 19 በታ ቀዳሚት መዓልቲ ሰሙን ምድሪ ምስ መስየ እቶም ደቂ መዛሙርቱ ነቶም ኣይሁድ ስለ ዝፈርሁ ማዕጾ ተሸጊሩ ነበረ። ኢየሱስ ከዓ ኣብታ ተኣኪቦምላ ዝነበሩ መጸ። ኣብ ማእከሎም ደው ኢሉ ድማ ሰላም ንዓኻትኩም ይኹን በሎም። እዚ ምስ በሎም ከዓ ኣእዳውን ጎድኑን ኣርኣዮም። እቶም ደቂ መዛሙርቱ እውን ንጐይታ ምስ ረኣይዎ ተሓጐሱ። ሽዑ ኢየሱስ ከም ብሓድሽ ሰላም ንዓኻትኩም ይኹን፣ ከምቲ ኣቦ ንዓይ ዝለኣኸኒ ኣነ እውን ከምኡ እልእከኩም ኣለኹ በሎም። እዚ ኢሉ ኡፍ በለሎም እሞ መንፈስ ቅዱስ ተቐበሉ። ሓጢኣቶም ንዝሓደኩምሎም ክሕደገሎም፣ ንዘይሓደኩምሎም ግና ኣይክሕደገሎምን እዩ በሎም። ሓደ ካብቶም 12 እቲ ማንታ ዝበሃል ቶማስ ግና ኢየሱስ ክመጽእ ከሎ ምሳታቶም ኣይነበረን። እቶም ካልኦት ደቂ መዛሙርቲ ከዓ ንጐይታ ርኢናዮ በልዎ። ቶማስ ግና ኣሰር እቲ ሽንካር ኣበዳዊ እንተ ዘይረአኹ፣ ኣጻብዐይ ድማ ኣብተን ዝተሸንከሮ እንተ ዘይእተኹ፣ ኣብ ጐድኑ እውን ኢደይ እንተ ዘይእተኹስ ኣያምንን እየ በሎም። ድሕሪ 8 መዓልቲ ከዓ እቶም ደቂ መዛሙርቱ ከም ብሓድሽ ኣብ ውሽጢ ቤት ነበሩ። ቶማስ እውን ምሳታቶም ነበረ። ማዕጾ ተሸጊሩ ከሎ ኢየሱስ መጸ። ኣብ ማእከሎም ደው ኢሉ እውን ሰላም ንዓኻትኩም ይኹን በሎም። ድሕሪ እዚ ከዓ ንቶማስ ኣጻብዕካ ናብ ዝኣምፅእ ንእዳወይ እውን ረአ፣ ኢድካ ናብ ዝኣምፅእ እሞ ናብ ጐድነ የእትዋ፣ ኣማኒ እምበር ዘይኣማኒ ኣይትኹን በሎ። ቶማስ ከዓ መሊሱ ጐይታይን ኣምላኸይን በሎ። ኢየሱስ ከዓ ስለ ዝረአኻኒ ኢኻ ዝኣመንካ፣ እቶም ከይረኣዩ ዝኣምኑ ብፁዓን እዮም በሎ። ኢየሱስ ድማ ኣብዚ መጽሓፍ እዚ ዘይተጻሕፈ ካልእ ብዙሕ ተኣምራት ኣብ ቅድሚ ደቂ መዛሙርቱ ገበረ። ግና ኸ ኢየሱስ ንሱ ክርስቶስ ወዲ ኣምላኽ ከም ዝኾነ ምእንቲ ክትኣምኑ ኣሚንኩም እውን ብስሙ ህይወት ምእንቲ ክትረኽቡ እዩ እዚ ዝተጻሕፈ። እዚ ወንጌል ጐይታና እዩ። ብሓቂ ፍቁራት ኣሕዋተይን ሓተይን፣ ኣብዚ ዳግማይ ትንሳኤ ነቲ ምስጢር ናይ ትንሳኤ ንኽነ ዝተማቕሮ ዕድል ንርዋሃበና ኣሎ። እኳ ደኣ
ኣብዚ ዳግማይ ትንሳኤ ጥራሕ ዘይኮነ ካብ ትንሳኤ ክሳዕ ጰራቅሊጦስ 50 መዓልታት ነቲ ምስጢር ናይ ትንሳኤ ፅንኩር ስለዝኾነ ናይ እምነትና ከዓ መሰረት ስለዝኾነ ንሕና ህዝበ ትንሳኤ ኢና። ክርስቶስ ተንስኡ ጥራይ ዘይኮነ ንሕና በቲ ናቱ ትንሳኤ ምስኡ ንትንስእ ህዝበ ትንሳኤ ኢና። እዚ ምስጢር እዚ ንክርዳእና ቀዳማይ ዳግማይ ትንሳኤ ተዋሂቡና። ኣብዚ ዳግማይ ትንሳኤ እንታይ ንርኢ? ነቲ ክፉት ልቢ ናይ ኢየሱስ ንርኢ። ትኽፉት ልቢ ናይ ኢየሱስ ቶማስ ሓውና ስለተጠራጠረ ስለዝተዋህቦ ዕድል እዩ ብኡ ቢሉ ከዓ ንነፍሶ ከፍና ዝውሃበና ዘሎ ዕድል እዩ። ሃየ እምበኣርከስ ቶማስ እንሆ የዳወ ይርአ ጋረ ይርአ እዳውካውን ኣብ ጎድኒ እቱ ይብሎ። እቲ ጎድኒ ናይ ኢየሱስ፣ እቲ ተኸፊቱ ዘሎ ጎድኒ ልቢ ናይ ኢየሱስ የርእየና ፍቁራት ኣሕዋተይን ሓተይን። እቲ ልቢ ናይ ኢየሱስ ከዓ ምሕረትን ፍቕርን ካብኡ ከም ማይን ከም ደምን ኮይኑ ክፈስስ ረኣየት ቅድስቲ ፎስቲንያ ሓፍትና ንሕና እውን ወለድና በቲ ናይ ቅዱስ ልቢ መንፈሳውነት ንዓመታት ስለ ዝዕበዩና ብቐሊሉ ይርዳኣና ፍቁራት ኣሕዋተይን ሓተይን። ምእንቲ እዚ መንፈሳውነት እምነት ናይ ኣእምሮ ጉዳይ ኣይኮነን፣ ናይ ልቢ ጉዳይ እዩ። ልብና እንተ ደኣ ተንቀሳቂሱ ከዓ ንኣእምሮ ይእዝዞ፣ ንእጋርና ንመሓውርና ይእዝዞ እሞ ከምቲ ክርስቶስ ብመንፈስ ቅዱስ ገይሩ ዝልእኸና ዘሎ እቲ ዝሓተና ዘሎ ክንገብር ንኽእል። ስለዚ ካልኣይ ነጥብ እንታይ እዩ? ተልእኾ እዩ። ሃየ እምበኣርከስ መንፈስ ቅዱስ ተቐበሉ በሎም ኡፍ በለሎም ኖ እሞ ከይዱ እምበኣርከስ ንስኻትኩም ከዓ ኣገልግሉ እዩ። ንሕና ከዓ ተልእኾ ናይቲ ትንሳኤ ናብ ኩሉ ከነብፅሕ ከም ህዝበ ትንሳኤ ክንነብር መጀመርያ እዩ። ሳልሳይ ዓብዪ ነጥቢ ዝተንከፈኒ እቲ ሰላም ንዓኻትኩም ይኹን ዝብል ቃል ናይ ኢየሱስ ከም ህዝበ ሰላም ህዝበ ትንሳኤ ኣብዚ ዘንበብናዮ ወንጌል 3:9 ደጊሙ ንሪኦ። ከም ብሓድሽ ይብል ይነግሮም፣ ከም ብሓድሽ ሰላም ንዓኻትኩም ይኹን ይብሎም፣ ከምቲ ኣቦይ ዝለኣኸኒ ኣነ እውን ከምኡ። ኮታ እቲ ናይ ክርስቶስ ሰላም ኣብ ልብና ምስ ተሰማዓና እዩ ትፍርሕና ዝጠፍእ። እቲ ኣብቲ ዕፁ ጸልማት ዝነበርዎ ኮታ በብሓደ ንዓና ክሰቕሉና እዮም ኢሎም እዮም ፈሪሖም እቶም ሃዋርያት። ሎሚ ንኢየሱስ ሰቂሎም ኣለዉ ንዓና እውን በብሓደ ክሰቕሉና እዮም ኢሎም እዮም። ነቶም ኣይሁድ ስለ ዝፈርሁ ማዕፆ ተሸጊሩ ነበረ። ስለዚ ኩነት ፍርሒ፣ ኩነት ጭንቂ፣ ኩነት ጠፋእና እዩ ፍቁራት፣ ኩነት ተስፋ ቁርፀት እዩ። ኣብዚ እንታይ ንርኢ ኣሎና? ናይ ኢየሱስ ምምፃእ ተስፋ ሂብዎም፣ ሂወት ሂብዎም፣ ሓጎስ ሂብዎም፣ ዓብ ሓጎስ ከዓ ተሰሚዕዎም፣ ሰላም ከዓ ተዓቢ ህያብ ናይዚ ትንሳኤ እዩ። ህያብ ሰላም፣ ሰላም ንዓና ከም ህዝበ ትንሳኤ ምልክትናን መለለይናን ክኸውን ፍቁራት ኣሕዋተይን ሓተይን። ሰላም ስለ ዘሎና ኢና ከዓ ንኣሕዋትናን ንሓትናን ሰላም ንዓኻትኩም ይኹን ክንብሎም ንኽእል ብቓልናን ብተግባርናን። ናይ ሰላም ከዓ መሳርሒ ክንከውን እንኽእል ፍቁራት ኣሕዋተይን ሓተይን። ምእንቲ እዚ ካብ እምነት ምጥርጣር እንተ ደኣ ሂወትና ዝተማቒርናዮ ናብ ኣምላኽና ክነምፆ ንሱ እውን መገዲ ዓብዪ እምነት ክኸውን ስለ ዝኽእል ምጥርጣር ባዕሉ ከመይ እንተ ዳርኢ ናይ ሓውና ቶማስ ኣቦና ቶማስ ደድሕርቲ ምጥርጣር ምስ ረኣየ ጎይታይን ኣምላኸይን በሎ። ዓብዪ ምስክርነት ናይ እምነት ከዓ ኣብኡ ንሪኦ። ጎይታይን ኣምላኸይን፣ ጎይታናን ኣምላኽናን ክንብል ፍቁራት ኣሕዋተይን ሓተይን ናይ እምነትና ዝዓበየ መግለፂ ንሱ እዩ። ኣቦና ቶማስ ሓውና ቶማስ ዝበሎ እዩ። እንቲ እዚ ፍቁራት ኣሕዋተይን ሓተይን ብኩሉ መገድታት ኣብ ኩነትና ክመፃና ከሎ የሱስ ናብ ዕፁው ገዛና ክመፃና ከሎ ናብ ፀልማትና ክመፃና ከሎ ናብ ተስፋ ቁርፀትና ክመፃና ከሎ ኢየሱስ ህያው ስለዝኾነ በቲ ናቱ መንፈስ ቅዱስ በቲ ትንሳኤ ንዓና ከዓ የተንስኣና። ካብ ተስፋ ቁርፀት ናብ ተስፋ የተንስኣና፣ ካብ ፍርሒ ናብ ሰላም የተንስኣና፣ ካብ ምጥርጣር ናብ ዓብዪ እምነት የተንስኣና። እንቲ እዚ ፍቁራት ኣሕዋተይን ሓተይን እቲ ትንሳኤ ክርስቶስ ጎይታና ህያው ክርስቶስ ነቲ መንፈስ ነቲ መለኮታዊ ምሕረት ናይ ልቡ ንዓና ተንኪፉናን ብሓቂ ብዝበለፀ ፈሊጥናዮ ብዝቀረበ ተኸቲልናዮ ብዝዓሙቐ ከነፍቅሮ ምእንቲ ጸሎትናን ፃዕርናን ኣይነቋረፅ። ስብሃትና ብንወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ንወትሩን ንዘለኣለም ኣለምን ኣሜን።